እዚ ናይ ምሕዝነትና ሲ ናብ ፍቕሪ ክንቕይሮ ደልየ ነይረ። ሰላም፣ ምስ መን እዮም? ምስ ሄቨን ገሬ። እሺ ሄቭ፣ ኣብ ዓለም ሲ ወድና ጓል ቤስት ፍሬንድ ወይ ድማ መሓዙት ክኾኑ ይኽእሉ ዶ ወድና ጓል ብዘይ ፍቕሪ? ያፕ፣ ይኾኑ እዮም ናይ ብሓቂ፣ እወ። እሺ፣ እስኺ ቤስት ፍሬንድ ኣለኪ? እወ ኣለኒ። እወ። እሺ፣ ደስ በሃሊ። ዝኾነ ጌም ዶ ማጫወት? ጽቡቕ። እሺ፣ ናብዚ ቤስት ፍሬንድኺ ወይ ናብዚ መሓዛኺ ደዊልኪ ሲ ኣነ ብጣዕሚ እየ ዝፈተካ፣ ብጣዕሚ እየ ዘፍቅረካ ትብልዮ። እቲ ሰብ እሱ ኣነ ሓውኪ እየ እንተኢልኪ ኣነ ክሽልመኪ እየ፣ ተዘይኢልኪ ድማ ትሽነፊ ኣለኺ ማለት እዩ። ርግጸኛ ዲኻ ትሽልመኒ? እወ። እሺ፣ ደውል። ተስማማዕ። ሄሎ፣ ሄሎ ሚኮየ። ከመይ፣ ደሓን ዲኺ? ደሓን እየ፣ ደሓን ዲኻ? ከመይ ኢኺ? ሰላም ዲኺ? ኣለኹ፣ እግዚኣብሔር ይመስገን። ከመይ ዋላ? ጽቡቕ ሚኮየ፣ ዝኾነ ነገር እንደ ክብለካ ኢለ ነይረ። እንታይ ነይሩ? ችግር የብሉን። ሚኮየ፣ እዚ ናይ ምሕዝነትና ሲ ናብ ፍቕሪ ክንቕይሮ ደልየ ነይረ። ናይ ብሓቂ? እወ፣ ተሰኪፈካ እየ ነይረ ክሳብ ሕጂ ዘይነገርኩኻ። ኦኬ፣ ጽቡቕ። እሞ ኣነ እውን እኮ ብውሽጢ ዝሓስቦ ነበርኩ ነገር እኮ እዩ። በስመ ኣብ። ማለት? ማለት ኣነ እውን ይደሊ እየ ክብለኪ ደልየ። ኦይ። ማለት ሓዳስ ገይርኒ እዩ። እሺ፣ ታንክስ።